ሩስያን ቻይናን ተዋሂደን ወሽመጥ ሆርሙዝ ሓያል ምንቅስቃስ ይገብራ ኣለዋ ኣብዚ ሰሙን እዚ ብ15 ሚያዝያ ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ፕሬዚደንት ቻይና ሺ ጂንፒንግ ዝገበርዎ ርክብ ታራ ምብፃሕ ጥራሕ ዘይኮነስ ሓድሽ ምዕራፍ ጂኦፖለቲካዊ ውግእ እዩ እቲ ዝተበፅሐ ስምምዕ ንመላእ ዓለም ዘሰንበደ መልእኽቲ ድማ መሓላሊፉ ኣሎ ኣገደሲ ነጥብታት ምዕባለ ድማ ወታደራዊ ሓልዮት ሩስያ ንመራኸቢ ነዳዲ ቻይና ኣብ ኣዝዩ ተኣፋፍ ዝኾነ ወሽመጥ ሆርሙዝ ወታደራዊ ዕቑባ ክትገብር ምዃና ድማ ኣፍሊጣ እዚ ድማ ድሕሪ ተወርሒ ለካቲት 2026 ምስ ኢራን ዝገበርዎ ልምምድ ድማ ዝመፀ እዩ ጭቡጥ ተግባር ሩስያ ድሮ ድማ ብተግባር ርእያ ትርከበላ ኣብ ጥሪ ንመራኸቢ ነዳዲ ካብ መጥቃዕቲ ሓለዋ ኣሜሪካን ምክልኻል ሳማሪና ድማ ከም ዝለኣኸተ ይርስዕን ሕጂ ድማ መርከብ ቻይና ብዘይገለ ስግኣት ነቲ እገዳ ኣሜሪካ ጥሒሳ ክትሓልፍ ድማ ተገይሩ ይርከበሎ ናይ ነዳዲ መስመር ኣሜሪካ ኣብ ልዕሊ ወድባት ኢራን እገዳ ብምግባር 20 ሚእታዊት ዓለም ነዳዲ ድማ ተሰናኺሉ ኣሎ ቻይና ግን ነዚ ንምምላእ ናብ ቻይና ትሰዶ ነዳዲ ናይ ህይወት መስመር ድማ ኮይናታ ኣላ ብፁር መልእኽቲ ዋሽንግተን ሩስያን መራኸቢ ቻይናን በይነን ኣይኮናንየን ዝብል ትሪ ዝመልኦ መጠንቀቕታ ኣሜሪካ ድማ ሂባላ እዚ ኺነታዊ ምትእስሳር ንዓለም ናብ ሓድሽ ዙር ውግእ ይወስዳ ዶ ይህሉ ወይ ድማ ናብ ዝዓበየ ግጭት ድማ ግዜ ዝፈትሖ እዩ እዚ ከምዚ ኢሉ እንከሎ ድማ ቻይና ዓቕሚ ምፍራይ ኒኩለር ሓይሊ ንምዕባይ ኣብ ትገብሮ ዘላ ፃዕሪ ብኣቆፃፅራ ኣውሮፓ 2026 ዓመተ ምህረት ጥራይ 7 ናይ ኒኩለር ኣክተራት ሃኒፃ ንምዝዛምን ናብ ስራሕ ንምእታውን ከም ዝኣቀደት ድማ ኣፍሊጣ እቲ ሃገር ነዚ ውሳነ ዘፍለጠት ቀረብ ፅሩይ ኢነርጂ ንምስፋሕን እናወሰኸ ዝመፅእ ዘሎ ጠለብ ሓይሊ ንምምላእን ኣብ ዝሓዘቶ ስትራቴጂ መስመር ብምግባር ምዃኑ ተገሊጹ እዚ ድማ ቻይና ዓለማዊ ጽላተ ኒኩለር ኢነርጂ ዘለዋ ግንባር ቅድመ ተሳትፎ ዝያዳ ከም ዘጠናኽሮ ድማ ተገሊጹ ኣሎ እዚ ከምዚ ኢሉ እንከሎ ድማ ሃገራት ወሽመጥ ዓረብ ኣብ መንጎ ኣሜሪካን ኢራንን ዝካየድ ግጭት ነጊምኒ ኣሜሪካ ከም ዘይድግፉ ኣፍሊጦም ኣባላት ባይቶም ምትሕብባር ወሽመጥ ዝኾነ ሃገራት ኣሜሪካ ኣብ ልዕሊ ኢራን ተካይዳ ዝኾነ ይኹን ወታደራዊ መጥቃዕቲ ግዛኣተን ደጊማ ክትጥቀም ከም ዘይትኽእል ንመንግስቲ ኣሜሪካ ብወግዕ ከም ዘፍለጣ ድማ ተገሊጹ ትሕዝቶ እዚ ሓበሬታ ከም ዘመላኽቶ ሃገራት ወሽመጥ ዓረብ ከም ዝነቕሓ ድማ ይግለጽ ኣሎ ድሕሪ ሕጂ ናብ ሰፊሕ ዞባዊ ውግእ ብዕምቆት ክሰሓባ ድማ ይደልያን እዘን ሃገራት ግጭት ካብ ምቕስቃስ ንላዕሊ ወጥሪ ብምዝሓል ርእሰን ካብ መጥቃዕቲ ብምክልኻልን ድሕነት ሰንሰለት ቀረብ ፀዓት ዓለም ብምርጋፅን ኣብ ዝብሉ ነጥብታት ድማ ትኩረተን ገይረን ኣለዋ ፕሬዚደንት ኩዋማ ጉኤል ሃገሮም ምስ ኣሜሪካ ናብ ወታደራዊ ግጭት ናይ ምእታው ድሌት እኳ እንተዘይብላ መጥቃዕቲ እንተተሰንዚርዋ ግን ንሰራዊት ኣሜሪካ ንምምካትን ንምስዓርን ሙሉእ ምድላዋት ከም ዘለዎ ኣፍሊጦም እቶም ፕሬዚደንት መበል 65 ዓመት ዝኽሪ ወራር ፔኤቤክስ ምክንያት ብምግባር ወታደራዊ ክዳን ብምልባስ እንደገፍቶም መደረ ኣስሚዖም ኣብ መደሪኦም ድማ ኣብ ዲፕሎማስያዊ ታሪክ ኩባን ኣሜሪካን ሓደ ካብቶም ኣዝዮም ወሰንቲ ዝበሃሉ ታሪካዊ ፍጻመታት ድማ ኣልዒሎም ነቲ ነባሪ መራሒ ፊደል ካስትሮ ካብ ስልጣን ንምውራድ ተሓሲቡ ዝተኻየደን ዘይተፈለጠን ፈተነ ወራር ኩባ ተኸታታሊ ትርኢት ዓለም ሶሻሊዝም ምዃና በወግዕ ዝኣወደትሉ ኣጋጣሚ እዩ ነይሩ እቲ ፍጻመን ሓያሎ ዓሰርታት ዓመታት ዝቐጸለ ፍሕፍሕ ዝሕል ውግእ ድማ መሰረት ዝገበረ እዩ ነይሩ እዚ ወጥሪ ክስካብ ሎሚ ድማ ኣብ መንጎ ክልቲአን ሃገራት ዘሎ ርክብ ድማ የቋርፅ ኣሎ እዚ ከምዚ ኢሉ እንከሎ ድማ ሓላፊ ዓለማዊ ትካል ኢነርጂ ታህቢሎ ኣብ ማእኸላይ ምራቕ ዘሎ ዘይምርጋፅ ዝቕፅል እንተኮይኑ ኣውሮፓ ውሽጢ ዝመፁ 6 ሰሙናት ከቢድ ሕፅረት ነዳዲ ከጋጥማ ከም ዝኽእል ድማ ጥንቂቖም ኣውሮፓ ካብቲ ትእትዎ ነዳዲ ነፈርቲ 75 ሚእታዊት ካብ ዞባ እያ ትረክብ ከም መመሓላለፊ ሆርሙዝ ዝበሉ ቁልፊ ናይ ንግዲ መስመራት ዝፍጠር ዝኾነ ይኹን ነዊሕ ግዜ ዝወስድ ዘይምርጋእ ንሰንሰለት ቀረብ ብከቢድ ካህስዮ ድማ ይኽእል እዩ እቲ ሕፅረት ነዳዲ ኣብ ስራሕቲ ኣፈሽን ፅልዋ ብምሕዳሩ ምስራዝ በረራት ከጋጥም ከም ዝኽእል ትካል ዘጠንቀቐ ኮይኑ እቲ ፀገም መጓዝን ኤሌክትሪክን ሓዊ ኣብ ካልኦት ዕዳጋታት ኢነርጂ እውን ሰፊሕ ፅልዋ ክህልዎ ድማ ትፅቢት ይግበር ሰበስልጣን ከም ዝገለፅዎ ድማ ካብቲ ቅድሚ ሕጂ ዝነበረ ዓቐን ቀረብ እንተወሓደ ፍርቂ ዝኸውን ብካልእ ኣማራፅታት ክእከብ እንተዘይክኢሉ እስካብ ወርሒ ሰነ ዘሎ ክምችት ኣብ ኣዝዩ ዘሻቕል ብርኪ ክበፅሕ ይኽእል እዩ እዚ ድማ ኣብ ቀረባ ታሪክ ካብቶም ኣዝዮም ሕማቕ ዝተባሃሉ ቅልውላዊ ኢነርጂ ሓደ ክኸውን ይኽእል እዩ ብዝብል ስጋት ድማ ፈጢሩ ኣሎ ህዝቦላ ኣብ ሊባኖስ እናተኻየደ ኣብ ዘሎ ስምምዕ ምቁራጽ ተኽሲ እስራኤል ክሕደት እንተፈጺማ ጻብዕተ የብቃታ እዩ ዘሎ ክብል ኣፍሊጡ እቲ ብኢራን ዝድገፍ ጉጅለ ኣብ ቴሌግራም ኣብ ዘውፅኦ መግለጺ እስካብ ሕጂ ኣብቲ ግጭት ዘካየድዎም ንጥፈታት ብምግላጽ ካብ መጋቢት 2 ክሳብ መጋቢት 16 ዘሎ ግዜ ኣብ ልዕሊ እስራኤል 2184 ወታደራዊ ስርሒታት ከም ዝፈጸመ ድማ ገሊጹ ዓዲ እንግሊዝን ኣሜሪካን ሓዊስካ ብሓያሎ ሃገራት ከም ግብረ ሽበራዊ ውድብ ተፈሪጁ ዘሎ ህዝቦላ ኣብቲ ድርድር ምቁራጽ ተኽሲ ኣይተሳተፈን እቲ ድርድር ኣብ መንጎ መንግስቲ እስራኤልን ሊባኖስ ዝተኻየደ ኮይኑ ብዛዕባ እቲ ብሓሙስ ተገለጽ ስምምዕ ምቁራጽ ተኽሲ ግብረ መልሲ ዝሃበ ህዝቦላ ዝኾነ ስምምዕ ምቁራጽ ተኽሲ ኣብ መላእ ግዛት ሊባኖስ ተፈጻሚ ክኸውን ኣለዎ ጸላኢ ዝኾነ እስራኤል ነጻነት ምንቅስቓስ ክፍቀደላ የብሉን ክብል ገሊጹ እስራኤል ን10 መዓልታት ጸንሕ ግዜያዊ ስምምዕ ምቁራጽ ተኽሲ ንምግባር እንተተስማዕምዐት እኳ ቀዳማይ ሚኒስተር ቤንያሚን ኔታንያሁ ግና ወታደራት እስራኤል ክስካብ መወዳእታት ምቁራጽ ተኽሲ ኣብ ውሽጢ ግዛት ሊባኖስ ዝርከብ ናይ ድሕነት ቀጠና ከም ጸንሑ ድማ ገሊጾም ኣለዉ
እዚ ከምዚ ኢሉ እንከሎ ድማ መራሕቲ እስራኤልን ሊባኖስን ኣብ መንጎኦም ዝተበፅሐ ስምምዕ ምቁራጽ ተኩሲ ብሓጎስ ተቐቢሎምዎ። ናታንያሁ እውን ነዚ ስምምዕ ታሪኻዊ ናይ ሰላም ስምምዕ ንምግባር ዕድል ከም ዝፈጥር እውን ገሊፆም። እቲ ናይ ምቁራጽ ተኩሲ ስምምዕ ን10 መዓልትታት ዝጸንሕ ኮይኑ ዝግበሩ ዘተታት ናይ ለውጢ ምልክት እንተተረኣዮም ብናይ ሓባር ስምምዕ ክነዋሕ ከም ዝኽእል ድማ ተገሊጸሎ። ሚኒስተር ጉዳያት ወጻኢ ኣሜሪካ ብዘውፅኦ ዝርዝር ሓበሬታ መሰረት እቲ ስምምዕ ዝስዑ ነጥብታት ድማ ሒዘሎ። እስራኤላዊ ዝኾነ ግዜ ካብ ዝተወጠኑ ዕቡጥ ወይ ቀጻሊ ካብ ዝፍጸሙ መጥቃዕትታት ርእሳ ንምክልኻል ኣድላይ ስጉምቲ ናይ ምውሳድ መሰል ድማ ክህልዋ እዩ። ሊባኖስ ህዝቦላ ካልኦት ካብ መንግስቲ ወጻኢ ዝኾኑ ዕጡቓት ጉጅለታት ኣብ ልዕሊ ዕላማ እስራኤል መጥቃዕቲ ከይፍጽሙ ንምክልኻል ጉም ዘለዎ ስጉምታት ክትወስድ ድማ ኣለዋ። ኣብቲ ስምምዕ ተሳተፍቲ ዝኾኑ ኣካላት ሓይልታት ጸጥታ ሊባኖስ ንድሕንነት ሊባኖስ ሓላፍነት ከም ዘለዎም ድማ ይግንዘቡ። እስራኤልን ሊባኖስን ዝተረፉ ኩሎም ጉዳያት ንምፍታሕ ኣሜሪካ ተወሳኺ ቀጥታዊ ዘተታት ንኸተመቻቹ ድማ ተሓይቶም ኣለዉ። እቲ መግለፂ ወሲኹ ከም ዝገለጾ እቲ ስምምዕ ምቁራጽ ተኩሲ እስራኤል ኣብ መንጎ ክልቲአን ወገናት ብቑኑዕ ልቢ ነባርን ጸጥታን ሰላምን ስምምዕን ንምምጻእ ዝግበር ዘተ ንምክልኻል ጽቡቕ ድሌት ዘርኤትሉ ምዃኑ ድማ ገሊጹ። ሂዝቦላ ኣብቲ ናይ ምቁራጽ ተኩሲ ስምምዕ ንምስታፍ ድሌት እኳ እንተተረኣየ ኣብ ሊባኖስ ዝፍጸሙ መጥቃዕትታት ምሉእ ብምሉእ ክቋረጹ ከምኡውን ሓይልታት እስራኤል ናይ ምንቅስቓስ ናጻነት ከም ዘይብሎም ዝብሉ ሓሳባት ክካተቱ ከም ዝግባእ ድማ ተዛሪቡ ኣሎ። እዚ ከምዚ ኢሉ እንከሎ ድማ ፕሬዚደንት ኣሜሪካ ዶናልድ ትራምፕ ኢራን ዘበልጸገቶ ዩራንየም ንምርካብ ከም ዘተስማዕምዐ ድማ ገሊፆም። ኣብ መንጎ ኣሜሪካን ኢራን እናተኻየደ ዝጸንሐ ናይ ሰላም ዘተ ሓደ ካብቶም ዘይምስምማዕ ፈጢሮም ዝነበሩ ነጥብታት ኢራን ዘበልጸገቶ ዩራንየም እዩ ነይሩ። እቶም ፕሬዚደንት መወዳእታ ናይ ዘሰሙን ኣብ መንጎ ዋሽንግተንን ቴህራንን ዝርርብ ክቕጽል ከም ዝኽእል ብምግላጽ ስምምዕ ኣብ ምብጻሕ ድማ ኣብ ጥቂኡ በፂሕና ኣለና ኩሉ ድማ ገሊፆም ነይሮም። ትራምፕ ኣብ ላስ ቬጋስ ኣብ ቁጠባ ኣሜሪካ ዘተኮረ ዋዕላ ተረኺቦም ኣብቲ ዘስምዕዎ መደረ እቲ ውግእ ብዘይ ዝኾነ ጸገም ይካየድ ከም ዘሎን ኣብ ቀረባ ግዜ ድማ ክዛዘም ከም ዘለዎን ድማ ተዛሪቦም። ቀዲሙ ዋይት ሃውስ ኢራን ኒኩለር ኩናት መሳርሒ ከም ዘይህልዋ ከም ተስማዕምዐ ድማ ገሊጹ ነይሩ። ተወሳኺ ዝሓለፈ ዓመት እስራኤልን ኣሜሪካን ዝፈጸሙ ደብዳብ ስዒቡ ኣብ ትሕቲ መሬት ተቐቢሩ ይርከብ እዩ ዝብል ዝበልጸገ ዩራንየም ሓመድ ኒኩለር ኣራጊፎም ኩዒቶም ከም ዘውፅኡ ድማ ተዛሪቦም ነይሮም። ትራምፕ ኣብ ዝቕጽል ዙር ዝካየድ ድርድር ናይተን ክልተ ሃገራት ርጉጽ ኮይኖም ድማ ተረኣዮም ኣለዉ። ይኹን እምበር ድሕሪ 5 መዓልትታት ዝውዳእ ስምምዕ ምቁራጽ ተኩሲ ብዛዕባ ምንዋሕ ርጉጽ ከም ዘይኮን ድማ ወሲኾም ገሊፆም ኣለዉ። ብኻሊእ ዜናና ድማ ልኡኽ ቻይና ኣብ ቀርኒ ኣፍሪቃ ሁ ቻንግቹን ዝሓለፈ 10 ሚያዝያ መስመራ ምስ ክቡር ፕሬዚደንት ኢሳያስ ኣፈወርቂ ተማይጦም ዝነበሩ ኮይኖም ድሕሪ 4 መዓልቲ ፍልይ ድማ ብ14 ሚያዝያ ናብ ኣዲስ ኣበባ ብምእታው ምስ ሰበስልጣን ኢትዮጵያ ብምምካሮም ናይቲ ዞባ ፖለቲካዊ ዋዕዝ ድማ ዘጉልሕ እዩ። እዚ ናይ ሓፂር ግዜ ሽትል መመላለስ ዲፕሎማሲ ቻይና ኣብ ቀርኒ ኣፍሪቃ ዝነበረ ናይ ቁጠባን ኢንቨስትመንትን መሻርክትን ናብ ጉራዊ ናይ ፖለቲካዊ ተዓራቕነት ገደኽ ክተሰጋግር ከም ዝተገደደ ዘረጋግጽ ምዃኑ ተመራማሪ ጉዳያት ወጻኢ ማህደር ነብሱ ገሊፆም። ቤጂንግ ኣብ ሓፂር ግዜ መንጎ ኣዲስ ኣበባን ኣስመራን እተካየደ ዘላ ምምላስ መሰረቱ ስጋት ግጭት ከም ምዃኑ ዝገለጸ ኮይኑ ቻይናዊ ኢትዮጵያ ዝተፈላለዩ ኢንቨስትመንታት ተዋፍር ኮይና ኣብ ኤርትራ ድማ ነቲ ቀንዲ ምንጭ ናይ ወጻኢ ሸርፊ ዝኾነ ዓውደ ዕደና ሳሚታዊት ግደ ዘለዋ ሓድሽ ዕደና መደብን ወርቅነስ መራሓዊታ ድማ ተቆጻጺራቶ ትርከብ። እቶም መንጎ ሃገራት ዘሎ ዘይምስምማዕ ወጥሪ ድማ እቲ ቻይና ኣብቲ ዘዋዘብ 3 ቢልዮናት ዶላራት ኣብ ሓደጋ ዘውድቕ ኮይኑ ስለ ዝተረኸበ ንምትዕራቕ ትሰርሕ ከም ዘላ ድማ ማዕኸናት ዜና ቻይና ይገልጻ ኣለዋ። ካሊእ ዜና ድማ ማእኸላይ ኮሚቴ ህወሓት ንውሳኑ ዝተመረፁ መንግስትን ኣብ ቦትኡ ንኸይምለስ ዝተቃወሙ ኣለም ገብረዋህድ፣ ተኽላይ ገብረ መድህን፣ ዶክተር ሰለሙን ክዳነ፣ ዶክተር ፍስሓ ሃፍተፅዮን ኮይኖም ኣለዉ። ኩሮም ፍስሓ የምስ ካልኣይ ድማ ብድምፂ ተዓቅቦ ድማ ከም ዝወፁ ተገሊጹ። ተሳትፎ 36 ኣባላት ግን ምምሕዳር ታደሰ ወረደ ድማ ይፍረስ ኢሎም ኣለዉ። እዚ ከምዚ ኢሉ እንከሎ ድማ ካብ ወደብ ባፅዕ ተበጊሰን ዝተባሃለ መኻይን መዳበርያ ፅዒነን ናብ ትግራይ ከም ዝኣተዋ ካብ ክልል ትግራይ ሓበሬታታት እናወፁ ይርከቡ። እቲ ተፈጢሩ ዝርከብ ዘሎ ፅምዶን ርክባትን እስካብ ከምዚ ዓይነት ደረጃ በፂሑ ዝርከብ ዘሎ ኮይኑ ኣብዚ ሕጂ እዋን ኣብ ዝበዝሐ ክፋላት ናይ ኢትዮጵያ ሕፅረት ነዳዲ ኣጋጢሙ ዝርከብ ዘሎ ኮይኑ እቲ ብወደብ ጅቡቲ ዝኣቱ ዝነበረ ድማ በቲ ሕጂ ኣጋጢሙ ዝርከብ ዘሎ ዓለማዊ ኩነታት ደው ኢሉ ዝርከብ ዘሎ ኮይኑ ክልል ትግራይ ድማ ሳላ ምስ ህዝቢ ኤርትራን መንግስቲ ኤርትራን ዝፈጠርዎ ፅምዶን ርክባትን በገዳሲ እዋናትን ሰዓትን ድማ ኤርትራ በፂሓትሎም ትርከበላ። ኣብ ዝተፈላለዩ እዋናት ድማ ህዝቢ ትግራይ ንመንግስቲ ኤርትራ ምስጋና ከስምዑ ድማ ይረኣዩ ኣለዉ። ኣብ አንጎላ ዝነበሩ ማሕበረሰብ ኤርትራውያን ብሰንከብ ዝሓለፈ ሰሙን ዘጋጠመ ዕናዊ ውሕጅ ተሃሰዩ ነበርቲ ተሃገር ንዋታዊ ሓገዝ ኣበርኪቶም ሓደ ኣባል እቲ ባይቶ ክገልጾም ከሎ እዚ ክቡር ተግባር እዚ ካብ መወቀል ዓድና ዝወረስናዮ ባህልን ሓልዮትን ዘንጸባርቕ እዩ ኢሉ ሲኹ ድማ እዚ መንፈስ እዚ ክንዕቅወን ብፍላይ ድማ ነቶም ኣብ ወፃኢ ሃገራት ዝተወለዱ ደቅና ብግብራዊ ስራሕ ክነመሓላልፈሎም ኣገዳሲ እዩ ክብል ገሊጹ። ምስ ተቐቢሉ ዘሎ ማሕበረሰብ ብስኒት ምንባር ከምኡ እውን ኣብ ፀገሞምን ሓጎሶምን ምክፋል ናይ ሓቂ መርገፂ መንነትን ክብርን ኤርትራውያን ምዃኑ ድማ ገሊጹ። ብኻሊእ ዜና ድማ ጉባኤ በርሊን ሱዳን ናይ 1.3 ቢልዮን ዶላር ድጋፍ ቃል ተገይሩ። ኣብ ጀርመን ኣብ ዝተኻየደ ዓለማዊ ጉባኤ በርሊን ነቲ 4ይ ዓመቱ ዝሓዘ ናይ ሱዳን ኩናት ዝውዕል 1.3 ቢልዮን ዩሮ ሰብኣዊ ሓገዝ ቃል ተኣትዩ። ጀርመን ጥራይ ብተወሳኺ ድማ 212 ሚልዮን ዩሮ ክትህብ ቃል ከም ዝኣተወት ክትገልጽ እንከላ ሚኒስተር ጉዳያት ወፃኢ ዮሃን እዚ ደገፍ እዚ ምፍራስ ነቲ ዘይምርጋእ ንምክልኻል ዝግበር ስትራቴጂካዊ ስጉምቲ ምዃኑ ገሊጹ። ኣብ መንጎ ጀነራል አልቡርሃንን መሐመድ ሓምዳን ዳጋሎ ዝካየድ ዘሎ ኮይና ልዕሊ 59,000 ሰባት ክሞቱ እንከለዉ 13.5 ሚልዮን ድማ
ተዛዊሎም እዮም ዳግድ 19 ሚልዮን ዝኸውን ህዝቢ ሱዳን ንከቢድ ጥሜት ድማ ተቃልዑ ይርከብ بخالي زينانا دما ጉጅለ ብልጽግና ካብትና ወሰኸ ዝኸይ ዘለ ህዝባዊ ተቃውሞን ካብቲ ዘይተርፍ ዕድል ንምህዳም ዝግበር ፈተነ ድማ ይከድሕነን እዩ ስለዚ ድማ ሃልዋት ኢትዮጵያ ዘይፍለጥ የለን ብልጽግና ከምቲ ጉድጓድ ንፈሓሪያ ከም ዝበሃል ገዛ ድኽሞቱ ድማ ሓጭር ግዜ ዕምሩ ከብቅዕ እዩ بخالي زينانا دما سوريا ملأت هاجر زنور أمريكا وتدرات معسكر تركيبا منكس سوريا حالتات أمريكا توافرهم لزنور وتدرات معسكرات ملؤ بملؤ أو تحت قوسر كم زأتوا دما فليتو إذا مسجار زستلازمة نايم ودات عنكت وتدرات وار أمريكا كابت سمينا ومراء جزات تحت حاضر كم معسكر أير متواصيو إذا ما خاو كلتشان 14 جميرو ترجو جل داعش نموقع تواهلو تم سريج زنورنا أمريكا هلاوة سوريا زوج عفس أمر ما خوين الله وهاو قال عطو حيلتات إيران بزخونة أوان سراويتهم تلقوا ملؤ بملؤ دلو مخانو قليسو منجز تلوجن إيران نحد وتدرا وهاو قال بمتكات أب إيران زله اللوكنات تقصدو مبال كابتو أوان كوين أزنو ورخونتات بوزو حزف اللي يكونن كبير دم حبيرو إتو وهاو قال وسيخو عطوات حيلتات إيران بزخونة أوان ملؤ بملؤ دلوات مخانو بمقلات تاوغو يخون سمع مقرات تقصي هالو وتدرا وسرحتات دلونتهم كم زي سنقاقو دمات ميرلو ተቆጻጻሪ ኒኩሌር ሕቡራት ሃገራት ሰሜን ኮርያ ኒኩሌሳዊ ኣጽዋራት ናይ ምፍራይ ዓቕማ ኣዝዩ ከቢድ ወሰኽ ከም ዘርአየ ይገልጽ ሓላፊ ሃገራዊ ጀንሲ ኣቶሚክ ሰዓት ራፋኤል ግሮሲ ብረቡዕ ዓውሲ ኤውለው ዝሃቦ መግለጺ ኣብ ዩንግቢኤን ኣብ ዝርከብ ኣንጻር ኒኩሌር ሰሜን ኮርያ ቁልጡፍ ወሰኽ ምንቅስቓስ ኒኩሌር ከም ዝተረኣየ ብምግላጽ እቲ ዓቕሚ ኒኩሌሳዊ ኣጽዋር ኣዝዩ ከቢድ ወሰኽ ክብል ድማ ገሊጽዎ ንስዑ ቁር ሃብቲ እቲ ሃገር ብውሕድ 12 ሚስያር ክግምት እንከሎ ማእኸል ዝርግሐን ምቁፅጻር ነጽዋር ድማ እቲ ኣሃዝ ኣስታት 50 ከም ዝኸውን ድማ ይግመት እስካብ ጥሪ 2024 ካብ 70 ክሳብ 90 ኒኩሌሳዊ ኣጽዋራት ንምፍራይ እኹል ንብረት ከም ዘለዋ ድማ ገሊጹ ነይሩ ሰሜን ኮርያ 2022 ነብሳ ኒኩሌሳዊ ሓይሊ ምዃና ዝገለጸት ኮይና እዚ ፍጻመ ከም ዘይትገድፎ ድማ ገሊጻ እያ ለባታን ንምግታእ ዝካየድ ዝነበረ ዲፕሎማስያዊ ጻዕርታት ምስ ኣሜሪካ ዝተገበረ ፍሽል ዝርርብን ምስ ሰሜን ኮርያ ዝነበራ ዝምድናን ናሓርፈ ብምዃድ እዩ እውን ክብል ገሊጹ ፕሮግራም ኒኩሌር ኢራን እውን ካልእ ኣካታዕ ጉዳይ እዩ ቴሄራን ኣብ ዝሓለፈ ዓመት ኣሜሪካን እስራኤልን ኣብ ልዕሊ ትካላት ኒኩሌር ዘካየደ መጥቃዕቲ ስዒቡ ምስ ተቆጻጻሪ ውድብ ሕቡራት ሃገራት ዝነበራ ምትሕባር ድማ ደው ኣቢላቶ እስራኤል ኣሜሪካን ክልቲአን ስዒቦም ዝመጹ መጥቃዕትታት ኢራን ኒኩሌሳዊ ኣጽዋር ከይሰርሕ ድላይ ምዃኑ ድማ ገሊጸን ኣብ ቀረባ እዋን ኣብ ዓለም ዝተረኣየ ፍጻመታት ኣብ ልዕሊ ቅድሚ 56 ዓመታት ዝተዘርግሐ ኒኩሌሳዊ ኣጽዋራት ንምግዳብ ዝሕግዝ ውዕል ዘይምዝርጋሕ ኣጽዋራት ሕቡራት ሃገራት ዝዓቢ ዘሎ ጸቕጢ ድማ ዘጉልሕ እዩ ትሽዓተ ሃገራት ኒኩሌሳዊ ኣጽዋራት ከም ዘለወን ዝፍለጣ ኮይነን ሕጂ ድማ ካልኦት ክስዕባ ይደልያ ኣለዋ እተን ኒኩሌር ኣጽዋር ዘለወን ሃገራት ድማ ኣሜሪካ ሩስያ ዓባይ ብሪጣንያ ቻይና ፈረንሳ ህንዲ ፓኪስታን እስራኤል ሰሜን ኮርያን ኒኩሌሳዊ ኣጽዋር ከም ዘለወን ድማ ይፍለጥ እስራኤል ጥራይ ነዚ ወግዕ ድማ ኣረጋጊጻ ኣይትፈልጥን بخالي زينانا دما امباسادر بين رؤسهم نتحدث ناي سعيد عرب امباسادر كينيا زخونو كور سعيد عبد الله او امباسي ارترا ناي كور مبصح مس غورو تقبلمو نسوم نتم مونغو ارتران سعيد عربن زلو دلدل تاريخاون كلتاون ركبات داغماي زراغاغص كونون كلو تنخلتين هاغرا زغدس هلون زواون علماون بودوتا انت لا غدا سلام نصتان لمعتنا ملكتهم دما حسابهم تلاويتهم بزعبا بزحاو غدياتهم ملكتهم دما تحت بروجرام كباو حورات هاغرات زكايا زلكاوياو محدرا او تحت بروجرام سفرا سب حورات هاغرات زكايا زلزلقنت كتمات زلونا موداتا معلات دما تمايتهم ازو خمزين كل دما سعود عرب نيرترا بسرا تسميعات ركبلا سعوديا نيرترا مراقب تبام begins the transfer of several key naval assets to the Eritrean High Command. كاب مسقط وانا ختم عمان زنفس حبريتاي سعوديا بمنقد عمان ناب إيرترا ختم حلال فنز وصلت مراقب زملكات مفرم لمقبار من بارو من جتاتنا حشو خيلا منام مسارات تحبريتا السعودية ني حيل بحر عاقمتاتا المحداز زنبر مراقب بحدث سختك المجمرة زفتر خناتات قال كابتن مراقب نفتو تهاجرات كتلق سلم وساناي كابتن زنبرا 16 زخانا فراغيتن كورفيتن عينت براقب كوينات سعودية كابتن زلوا مراقب بفلايكا كابتن فراغيتن كورفيتن كلتا ويسلستن يرتران تهيباتا اتن مراقب امم عبال عاقمتات حيل بحر يرترا صبغ أبركتو خلوان سلازي خلص الله يكونن حيل بحر يرترا يكون حيل أير كومون حيل مدري يرترا كابز زلو ناي هاجراو عقمتات وطي زبناوي ناي تكنولوجي أطوار زعاتق بقوام تعبالا سراوي زقومة زبناوي مكل خال كوين خوريو زيبهج يرترا ميشم يلن مهنياتو سراويت مكل خال مالت حاد كاب هاجراوي أعنود سلازي خونم